ብዛዕባ ጥበብ ኣምላኽ ዝብል ኣብዚ ውሽጠይ ተቐሚጡ ማለት እዩ። ብጥበብ ከመይ ንመላለስ? ጥበብ እንታይ እያ? ኣብ ምልላስናሲ፣ ኣብ ኣገልግሎትና ይኹን ኣብ ኩሉ እንገብሮ ዘበለ ኩሉ ከመይ ጌርና ብጥበብ ንመላለስ? እንታይ ኢና ክንብል ዘለና? ከመይ ኢና ክንከይድ ከም ዘለና ናይ ጥበብ ግዜ ወይ ከዓ ናይ ጥበብ ኣርእስቲ ተዋሂብና ኣሎ። ንዕኡ ድማ ክንሪኦ ኢና። እግዚኣብሔር ተመስገነ ይኹን። ኩሉ ግዜ ብዛዕባ ጥበብ ትዛረብ መጽሓፍ ኣላ። ካብኣ ጀሚርና ክንቅጽል ኢና ማለት እዩ። መጽሓፍ ምሳሌ ቀዳማይ ምዕራፍ ካብ 1 ክሳብ 7 ዘሎ ሓሳባት ኣብኡ ገለ ብዛዕባ ጥበብ ወይ ድማ ስለምንታይ እዩ እዚ መጽሓፍ እዚ ወይ ከዓ መጽሓፍ ጥበብ ተባሂላ ተጻሒፋ ዘላ እዛ መጽሓፍ እዚኣ፣ ስለምንታይ እያ እዛ መጽሓፍ እዚኣ፣ ንምንታይ ተጻሒፉ ዘሎ፣ ካብኡ ሲ እንታይ ኢና ክንመሃር ወይ ድማ ንምንታይ እዩ ትምህርታ፣ ትሕዝቶኣስ እንታይ እዩ ብዛዕባኡ ክዛረብ ከሎ፣ ካብ 1 ክሳብ 5 ዘለዋ ሓሳብ ናይዚኣ መጽሓፍ እዚኣ መእተዊት፣ መጽሓፍ ምሳሌ ኩሉ ግዜ ክንሓስባ ከለና ስለምንታይ ተጻሒፋ ኢልና ክንዝክር ከለና ማለት እዩ። ስለምንታይ ኣብዚ መጽሓፍ ዘሎ ጽሑፋት ስለምንታይ ተጻሒፉ ዘሎ ኢልና ድሕር ደኣ ሓቲትና፣ ድሕር ደኣ ሓሲብና፣ ኣብኡ እቲ መልሲ ኣብኡ ስለ ዘለና ካብኡ ተበጊስና ክንዘራረብ ኢና ማለት እዩ። እንታይ ይብል? ምስላታት ሰሎሞን ወዲ ዳዊት ንጉስ እስራኤል ይብል ማለት እዩ። ስለዚ ድምስል ዘሎ መን እዩ ድሕር ደኣ ኢልና፣ ሰሎሞን መን? ወዲ ንጉስ ዳዊት ድመሰሎ ወይ ከዓ ዝተዛረቦ ወይ ከዓ ናይ ጥበብ ቃላት ዘፍሰሶ፣ ሓሳባቱ ዘፍሰሰሉ ጽሑፋት እዩ። ስለምንታይ እዩ ጽሒፍዎ ኢልና ድማ ኣብኣ ከለዋ ከዓ እቲ መልሲ ካብኡ ኣሎ። መጽሓፍ እዩ ምኽንያት ቁጽሪ 2፣ ጥበብን ተግሳጽን ንምፍላጥ፣ ቃላት ፍልጠት ንምስትውዓል፣ ዘለብም ተግሳጽን ጽድቅን ፍርድን ቅንዕናን ንምቕባል፣ ነቶም ገርህታት ሲ ጥበብ፣ ንመንእሰይ ድማ ፍልጠትን ምጥንቃቐን ንምሃብ እዩ ኢሉ ማለት እዩ። ሕጂ እቲ ቃል ክንሪኦ ከለና ንምንታይ ተጻሒፉ እዚ ተዘርዚረን ኣለዋ። ናይዛ መጽሓፍ እዚኣ መእተዊት ስለምንታይ ኣብኡ ጽሑፋት ኣሎ፣ ስለምንታይ ኣብኡ ተዘርዚሩ ኣሎ፣ ኣቲና ምሳሌ ድሕር ደኣ ደጋጊምና ኣንቢብናዮ ስለምንታይ ተጻሒፍልና ድብል ሓሳብ እያ ቀይረ። እዋ፣ ስለምንታይ ተጻሒፉ ዝብል ሓሳብ ድሕር ደኣ ርኢናዮ ኣብዚአን ተዘርዚረን ኣለዋ። ክንደግመን ኢና ንምንታይ ተጻሒፈን ኣለዋ። ጥበብ ተግሳጽን ንምፍላጥ፣ ጥበብን ተግሳጽን ንምፍላጥ። ሰብ ጥበብ ክፈልጥ ድሕር ደኣ ደልዩ ወይ ከዓ ጥበበኛ ክኸውን ድሕር ደኣ ደልዩ ናበይ ክመጽእ ኣለዎ ማለት እዩ? ናብዚ መጽሓፍ እዚ ኣንቢቡ ብዙሕ ጥበብ ክረክብ ይኽእል እዩ። ብዙሕ ነገር ክመሃር ይኽእል እዩ። ካልኣይ ተግሳጽ እዩ። ኣብዚ መጽሓፍ እዚ ብዙሕ ተግሳጽ ኣሎ። ብዙሕ ነገር ክንዕረዮ ንኸይድ። ሓደ ሓደ ግዜ ምሳሌ ክነንብባ ከለና ብዙሕ ግዜ ኢና ንረኽባ ንርእስና። ዋው፣ ኣብዚስ ኣነ፣ ኣብዚስ ንዓይ ትመስል፣ እዚስ ኣነ ኢልና። መቸም መጽሓፍ ቅዱስ መስትያትና ስለ ዝኾነ ብዙሕ ኢና ንመሃር። ኣብ መጽሓፍ ምሳሌ ግን ብዙሕ ነገር ዝምህረና ነገራት ኣሎ እዩ ማለት እዩ። ስለዚ ተግሳጽ ካብኡ ንመሃር ኢና። ሓደ መጀመርታ ጥበብ ካብኡ ንመሃር፣ እንደገና ከዓ ተግሳጽ ከዓ ንመሃር። ንምፍላጥ ኢሎ ቃላት ፍልጠት ንምስትውዓል። ኣብኡ ብዙሓት ቃላት ኣለዉ ክስትውዓለሎም ዘለዎ ማለት እዩ። ስለዚ እግረ መገደይ ክብለዋ ኣይገረመድና ኩላትና ማለት እዩ። መጽሓፍ ምሳሌ ምንባባ ኣዝያ ኣዝያ ኣብ ህይወትና ክትጠቕመና እያ። ደጋጊምና ክነንብቦ፣ ኣብኡ ብዙሕ ጥበብ ክንምሃር ስለ ንኽእል፣ ድግስጸና፣ ዝዕርየና፣ በቃ ትኽክለኛ ሰባት ክገብር ዝኽእል መጽሓፍ ምሳሌታት ወይ ከዓ ኣበሃህላ ስለ ዘሎ እዩ ተጻሒፉ ዘሎ ይብለና ማለት እዩ። ካልእ ዘለብም ኢሉ ማለት እዩ። ተግሳጽን ኢሉ፣ እዚ ንደጋግሞ እዩ ዘለና። ዘለብም ተግሳጽን፣ ለባማት ክገብረካ ዝኽእል፣ ናብ ልቦና ክመልሰና ዝኽእል፣ ትኽክል ዝኾነ ልቦና ኣተሓሳስባ ዘለና ምእንታን ክንገብር። ካልእ ጽድቅን ፍርድን ቅንዕናን ንምቕባል። ኣብዚ ጽሑፍ እዚ ተጻሒፉ ዘሎ እዚ እንታይ ኢልዎ? ጽድቂ ኣብኡ ንምሃር ኢና፣ ፍርዲ ኣብኡ ንምሃር ኢና፣ ቅንዕና ኸ ካብኡ እንታይ ክንገብር ንኽእል ኢና? ክንቅበል ንኽእል ኢና ማለት እዩ። ቃል እግዚኣብሔር ኩሉ ንትምህርትና ተጻሒፉ ዘሎ፣ ብፍላይ እዛ መጽሓፍ እዚኣ ተጻሒፋ ዘላ ግና ይብለና ኣሎ ማለት እዩ። ነዚ ምኽንያት እዚ እዩ። ካልእ ኣብ ምድሪ ብዙሓት ዓይነት ሰባት እዮም ዘለዉ። ገርህታት ካብኣቶም ሓደ እንታይ ኣሎ ማለት እዩ? ገርህታት ሰባት ከዓ ኣለዉ እዮም ማለት እዩ። እዞም ገርህታት ከዓ እንታይ ይመሃሩ? ካብኡ ጥበብ ይመሃሩ። ብጥበብ መታን ክመሃር፣ ብግርህነት ካብ ምምልላስ፣ ካብ ግርህነት ምኻድ፣ ካብኡ ከዓኒ ጥበብ መታን ክመሃሩ ከዓ ንዕኡ ከዓ ተጻሒፉ ኣሎ። ሳልሳይ ካልእ ከዓ እንደገና ንመንእሰይ ድማ ፍልጠትን ጥንቃቐን ንምሃብ እዩ ማለት እዩ። ስለዚ ኣገዲሱ ንመንእሰያት ድማ ኣተኪሩ ዝጥምት መልእኽትታት ድማ ኣለዋ እዩ እዛ መጽሓፍ እዚኣ ይብለና። ስለዚ እቲ ጠቢብ ንምሳሌን ትርጓሜን ዘረባ ጠቢባን ዓሚቕ ሓሳባቶም ከስተውዕልሲ ነዚ ይስማዕ ኢሉ ማለት እዩ። ፍልጠት እውን ይወስኽ። ስለዚ ከም ኣመንቲ ንሕና ደቂ ጎይታ ኢና፣ መንፈስ ኣምላኽ ዘለና፣ ዳግም ዝተወለድና ኢና። ስለዚ ምናልባት እዚ ንዓና መንፈስ ኣምላኽ ኣብ ውሽጥና ከምዚ ገይሩ ዝምህረና፣ ዝመርሓና፣ ዝምዕደና ኣሎ እንዲ ክንብል ንኽእል ኢና። ሓደ ካብቲ መምዓዲ ናይ መንፈስ ቅዱስ ድማ ቃሉ ስለ ዝኾነ፣ ነዚ ቃሉ ድማ እሱ ሓደ ካብኡ እዩ፣ ይምህረና እዩ ማለት እዩ። ስለዚ እንታይ ይውስኽ? ፍልጠት ይወስኸና፣ እቲ ለባም ከዓ ምኽሪ የጥሪ ኢሉ ማለት እዩ። ኣምላኽ ይመስገን። ስለዚ ኩሉ ግዜ ለባማት ኮይና ክንማለስ፣ ኩሉ ግዜ ገለ ነገር እንዳወሰኽና ምእንቲ ክንከይድ፣ እዚ ጥበብ ዝበሃል ኣዝዩ ኣገዳሲ እዩ። ስለዚ እታ ቀዳመይቲ ማለት እዩ፣ እታ ቀዳመይቲ ጥበብ ኣብ ህይወትና ክነዕብያ ዘለና ሓንቲ ነገር እያ። ንስኻ እንታይ እያ? ናይ ጥበብ መጀመርታ ኢሉ ማለት እዩ፣ ንእግዚኣብሔር ምፍራህ እዩ ማለት እዩ። ስለዚ ንኣምላኽ ምፍራህ እንታይ እዩ ማለት እዩ? ጥበብ እዩ። ንእግዚኣብሔር ዝፈርህ ሰብ ኣብ ጥበብ እዩ ዝነብር። ብቃል ኣምላኽ ዝመላለስ፣ ንእግዚኣብሔር እንዳሓለወ፣ ንቃሉ እንዳሓለወ ዝነብር ሰብ ኣብ ጥበብ ኣምላኽ ኣትዩ ኣሎ ማለት እዩ። ስለዚ ንኣምላኽ ብሓቂ ንፈርሆ ብኸመይ እዩ? እግዚኣብሔር ምፍራህ እንታይ ማለት እዩ ኢልና ብዛዕባኡ ከዓ ክንርኢ ይግባኣና እዩ ማለት እዩ። ስለዚ ንኣምላኽ ንፈርሆ ኢና ክንብል ከለና ሲ ምንቅጥቃጥ ድዩ? ወይ ከዓ ስኢልካ ራዕዲ ድዩ? ወይ ናይ ኣካላት ነገር ንገብሮ ብደገ ዝግበር ነገር ድዩ? ኣይኮነን። ንኣምላኽ ምፍራህ ማለት ሕግታት ወይ ከዓኒ እቲ ትእዛዛቱ ምሕላው ማለት፣ ንኣምላኽ ምፍቃር፣ ንኣምላኽ ዘለና ፍቕሪ፣ ምስ ኣምላኽ ዘለና ሓድነት፣ ንኣምላኽ ዘለና ተኣዛዝነት፣ ንኣምላኽ ዘለና ሕራይ ምባልነት፣ ንሱ ንኣምላኽ ብሓቂ እንታይ ንገብሮ ኣለና ማለት እዩ? ንፈርሆ ኣለና ማለት እዩ። ስለዚ ሓደ ግዜ ሓደ ሰብ ከምዚ ኢሉ ንጎይታ ሓቲትዎ፣ ኣብ ማርቆስ 12:28 ክሳብ 32 ዘሎ ጽሑፍ ካብኡ ርኢና ክነንብብ ኢና። ማርቆስ 12 ቁጽሪ 28 ክሳብ 32 ዘሎ ሓሳብ እዩ። ኩሉ ግዜ ነንብቦ፣ ኩሉ ግዜ ንርእዮ እዩ። መቸም ኩሉ ግዜ ቃል እግዚኣብሔር ደጋጊምና ኢና ንመሃሮ። ኩሉ ግዜ ከዓ መልእኽቲ ከዓ ኣለዎ። ቃል ኣምላኽ ስለ ዝኾነ፣ ህያው ስለ ዝኾነ፣ መንፈስ ስለ ዝኾነ፣ ቃል ስለ ዝኾነ፣ እሱ ድማ እንታይ ኣለዎ? መልእኽቲ ከዓ ኣለዎ እዩ። ስለዚ መቸም ሎሚ ንዓይ እግዚኣብሔር ይዛረበኒ ኣሎ ድሕር ዳ ኢልና እዩ ይዛረበና ኣሎ ማለት እዩ። ስለዚ ማርቆስ 12 ክንደይ ኢለኩም? 28። ካብ ጸሓፍቲ ከዓ ክርክሮም ሰሚዑ፣ ሓደ ሰሚዑ ቀረበ። ጽቡቕ ከም ዝመለሰሎም ርእዩ ከዓ፣ "ካብ ኩለን ትእዛዛት ኣየነይቲ እያ ቀዳመይቲ?" ኢሉ ሓተቶ። የሱስ መለሰ፣ "እታ ቀዳመይቲ ትእዛዝ እዚኣ እያ፣ እስራኤል ስማዕ፣ እግዚኣብሔር ኣምላኽካ ንሱ በይኑ እዩ እሞ፣ ንእግዚኣብሔር ኣምላኽካ ብምሉእ ልብኻን፣ ብኹሉ ነፍስኻን፣ ብኹሉ ሓሳብካን፣ ብኹሉ ሓይልኻን ኣፍቅሮ። እዚኣ እታ ቀዳመይቲ ትእዛዝ እያ። እታ ካልኣይቲ እትመስላ ድማ ንብጻይካ ከም ነፍስኻ ኣፍቅሮ እያ። ካብዚኣተን እትበልጽ እትዓቢ ካልእ ትእዛዝ የልበን" ኢሉ ማለት እዩ። ስለዚ ብሓቂ ንኣምላኽ ንፈርሆ ኣለና ድሕር ደኣ ኮይንና ኣበይ ኢና ንሪኦ ማለት እዩ? ኣብ ምትኣዛዝነትና እዩ። ክንእዘዞ ከለና ከመይ ኢና ንእዘዞ ድብለና ዘሎ? እታ ቀዳመይቲ ትእዛዝ እዚኣ እያ ኢልዋ። ማለት እግዚኣብሔር ኣምላኽካ ንሱ በይኑ እዩ እግዚኣብሔር። ንእግዚኣብሔር ኣምላኽካ ብምሉእ ልብኻ፣ ብምሉእ ሓይልኻ፣ ብምሉእ ሓሳብካ እንታይ ግበሮ? ኣፍቅሮ። ስለዚ ኩለንትናና ንእግዚኣብሔር ተወፈየ ክኸውን ከሎ፣ ብምሉእ ልብና ንኣምላኽ ከነፍቅሮ ከለና፣ ብምሉእ ንኣምላኽ ክንእዘዞ ከለና፣ ኣምላኽ ኣብ ውሽጥና ኣትዩ ብዝኣዘዘና መጠን ክንእዘዝ ከለና፣ እዚኣ እንታይ እያ? ፍርሃት እግዚኣብሔር እዩ። ኣብ ፍርሃት ኣምላኽ ከም ዘለና ኣብ ምእዛዙ ኢና ንፈልጥ ማለት እዩ። ካልኣይቲ እንታይ ይብለና ማለት እዩ? ንእግዚኣብሔር ኣምላኽካ ብምሉእ ልብኻ፣ ብኹሉ ነፍስኻ፣ እዚኣ ካልኣይቲ ከዓ ቁጽሪ 31፣ እታ ካልኣይታ እትመስላ ድማ ንብጻይካ ከም ነፍስኻ ኣፍቅሮ እያ። ካብዚኣተን ትዓቢ ካልእ ትእዛዝ የለን ማለት እዩ። ስለዚ ክልተ ነገር እዩ። እግዚኣብሔር ኣምላኽካ ብምሉእ ልብኻ ምፍቃር፣ ንብጻይካ ከም ነፍስኻ እንታይ ምግባር? ምፍቃር ማለት እዩ። ኣብዚ ድሕር ኣለና ኮይና ብሓቂ ኣበይ ኣለና? ኣብቲ ጥበብ ኣምላኽ ኣለና። ብሓቂ ንኣምላኽ ንፈርሖ ዳ ኮይና እዚኣተን ናብ ጥበብ ኣምላኽ ዘእትወና መገዲ እዩ። እሞ ጎይታ ዝተመስገነ ይኹን። እንዳኸድና ክንከይድ ኢና። ብዙሕ ግዜ ኣብ መጽሓፍ ቅዱስ ንረኽቦም ካብ ጥበብ ዝጎደሉ፣ ጥበብ ጎዲልዎም ከዓ ጥበቦም ዘባላሸዉ ኣለዉ። ብጥበብ ዝተመላለሱ ከዓኒ እንደገና ከዓኒ ኣብ ህይወቶም ኣብ ኣገልግሎቶም ተዓዊቶም ዝኸዱ ከዓ ብዙሓት ኣለዉ ማለት እዩ። ሓደ እዋን ኣብ ሰማይ እዩ ከምዚ ኮይኑ ማለት እዩ። ኩላትና ከም ንፈልጦ ኣብ ህዝቅኤል 28 ቁጽሪ 17 ዘላ ሓሳብ ኣብኣ ከነንብብ ኢና። ህዝቅኤል 28 ቁጽሪ 17። ትንቢት ህዝቅኤል 28:17። ኣዋሪ። ሕጂ እቲ ምኽንያት ኮይኑ ዘሎ ሓደ ንጉስ ቂሮስ እዩ። ብዛዕባኡ እዩ ተባሂሉ ዘሎ። ሓደ ንጉስ ኮይኑ ኣብ ምድሪ ዝነበረ፣ ግን ብምስላ ናይ መን እዩ ግና? ንሰይጣን ግን ተመሲሉሉ። ስለ ዝኾነ ሓደ እዋን እዚ ናይ ሰይጣን ኣብ ሰማይ ዝገበሮ ነገር እዩ ብዛዕባኡ እዩ ዝዛረብ ዘሎ። ግን ኣነ ሓንቲ እየ ደልያ ዘለኹ። ብምኽንያት መልክዕኻ ልብኻ ተዓበየ፣ ብኽብረትካ ድማ ጥበብካ ኣባላሾኻ እያ ትብል። ስለዚ ጥበብ ይባላሾ እዩ ማለት እዩ። ስለዚ እቲ ኣምላኽ ዝሃቦ ንሰይጣን ኣብ ሰማይ ናይ መላእኽቲ በዓል ስልጣን ኮይኑ፣ እንደገና ብትርኢቱን ብኽብሩን ብኩለንትንኡ ከዓኒ ኣዝዩ ዘንጸባርቕ፣ ኣዝዩ ባህ ዘብል፣ ኣዝዩ ዝረኣዮ ዘበለ ኩሉ ዝድነቕ ኣምላኽ ባዕሉ እውን እንታይ ኢልዎ ኣሎ? ብመልክዕኻ እንታይ ጌርካ ኢኻ ኢልዎ ማለት እዩ። ተዓቢኻ ኢልዎ። ስለምንታይ? ምልኩዕ ከም ዝነበረ እዩ ዝዛረብ፣ ኣዝዩ ጽቡቕ ከም ዝነበረ እዩ። እንደገና ከዓኒ ብኽብረትካ ድማ ዝነበሮ ክብረት፣ ዝነበሮ ዕቤት፣ ዝነበሮ ኣብ ሰማይ ኣብቲ ኪሩብ ኣብቲ እግዚኣብሔር ዝርከበሉ ስፍራ ኣብኡ እዩ ነይሩ። ኣብኡ ኮይኑ እንዳሓሰበ ከሎ ግን ነቲ ዝነበሮ ክብሪ፣ ነቲ ዝነበሮ መልክዕ፣ ነቲ ዝነበሮ ኩሉ ጽቡቕ ነገር ንዕኡ ውሒድዎ፣ ንናይ ኣምላኽ ነገር ተመጣጢሩ፣ ንናይ ኣምላኽ ሓሳብ ሓሲቡ፣ ነቲ ናይ ኣምላኽ ምዃን ደልዩ፣ ኣነ ኢሉ ማለት እዩ። ናበይ? ናብቲ ልዕል ዝበለ ስፍራ። ኣነ ነቲ ክሩብ ልዕሊኡ ክኸውን፣ ኣነ ልዕሊ ኩሉ ክኸውን፣ ኣነ ልዕሊ ሰማይ ክኸውን፣ ኣነ ልዕሊ ኣምላኽ ክኸውን ኢሉ ስለ ዝሓሰበ፣ ኣምላኽ ኣብ ልቡ ዘላ ሓሳብ ኣንቢቡ እንታይ ኢልዎ? ብልብኻ እንታይ ኾንካ? ተዓበኻ። ብኽብረትካ ተዓበኻ። ስለዚ ኢልዎ፣ ንጥበብ እንታይ ገበርካያ? ኣበላሸኻያ። ስለዚ ጥበብ እንታይ ትኸውን እያ? ትባላሾ እያ። ካብቲ ዘባላሹ ሓደ ንጥበብ ዘባላሹ፣ ነቲ ኣምላኽ ዝሃበና ጥበብ ዘባላሽዎ ነገር፣ ነቲ ኣምላኽ ዝሃበና ክቡር ነገር፣ ነቲ ኣብዚ ምድሪ እዚ ብጥበብ ክንመላለሰሉ ኢሉ እግዚኣብሔር ዝሃበና ዘባላሽዎ ነገር ኣሎ ሕዳ ኮይኑ እንታይ ማለት እዩ? ትዕቢት እዩ። ትዕቢት ኣዝዩ ኣምላኽ ካብቲ ዝጸልኦ ነገር፣ ካብቲ በቃ ክብረቱ ዝትንክፈሉ ነገር፣ ካብቲ ኣነ ኢልና ንርእስና ኣብ ናይ ኣምላኽ ነገር ኣብ ነእትወሉ ዘበለ ኩሉ፣ ኣምላኽ በዚ ነገር እዚ ብጣዕሚ በቃ ሲሪየስ ኮይኑ ተሲኡ እዩ ዝቁጣዕ ማለት እዩ። ስለዚ ኢልዎ፣ ናብ ምድሪ እንታይ ገበርኩኻ? ጻሕ ኣበልኩኻ። ስለምንታይ? ጥበብካ እንታይ ጌርካ ኢኻ? ኣባላሽኻ ማለት እዩ። ጥበብ እንታይ ይኸውን እዩ? ይባላሾ እዩ። ዘባላሹ ነገር ከ እንታይ ኢልና ኣለና ማለት እዩ? ኣብ ናይ ኣምላኽ ነገር፣ ኣብቲ ናይ እግዚኣብሔር ክብሪ። እግዚኣብሔር ክብሩ ዝሰርቀሉ ሲ ኣይደልን እዩ። ሰይጣን ብጣዕሚ እዩ ዝፍትነና። ንነፍሲ ወከፍና ሰይጣን ዝፍትኖ ነገር ብምንታይ ይመስለኩም? ብኣነነት እዩ፣ ብኣነ እዩ። ካብ ኩሉ እግዚኣብሔር ብኣና ክጥቀም ከሎ፣ ክቡር ነገር ክገብር ከሎ፣ ዓቢ ነገር ክገብር ከሎ፣ ናብ ርእስና ድሕር ደኣ ንወስዶ ኮይና፣ ንሕና ጌርና ኢልና ድሕር ንሓስብ ኮይና፣ ኣብዚኣ ክንጥንቀቕ ዝግባኣና ነገር እዩ ማለት እዩ። ጥበብና እንዳተበላሸወት፣ እንዳተበላሸወት፣ እንዳተበላሸወት ክኸይድ ይከኣል እዩ። እግዚኣብሔር ካብዚ ይሓልወና። እግዚኣብሔር ካብዚ ይሰውረና። ስለዚ ንሰይጣን እንታይ ኢልዎ? ናብ ምድሪ እንታይ ገበርኩኻ? ጻሕ ኣበልኩኻ ኢሉ ማለት እዩ። ሕጂ ናብራ ናይ ሰይጣን ድሕር ደኣ ርኢናዮ ኩላ እንታይ እያ? ብፍርሃት፣ ብራዕዲ፣ ብረበሻ፣ ኩሉ ዝገብሮ ዘበለ ኩሉ ናይ ምንታይ ማለት እዩ? ናይ ውድቀት ነገር እዩ ዝገብር። ስለዚ እግዚኣብሔር ክብሩ ዝሰርቀሉ፣ ክብሩ ዝወስደሉ ስለ ዘይደሊ፣ ጥበቡ ሰይጣን ኣባላሽዩ ማለት እዩ። ስለዚ ጥበብ ይባላሾ እዩ። ኣምላኽ ግና ኣብዛ ምድሪ እዚኣ ብጥበብ ክንመላለስ እግዚኣብሔር ደልዩና ኣሎ። ክንቅጽል ኢና ደሓር ኣብቲ ንሕና እውን ከመይ ኢልና ክንመላለስ ኣለና፣ ከመይ ኢልና ኢና ነገልግል። ጥበብሲ ንምንታይ እዩ ዘድልየና? ጥበብ ንመን የድልዮ? ጥበብ ንመራሒ የድልዮ። ጥበብ ንመስካሪ የድልዮ። ጥበብ ንወንጌል ዝዛረብ የድልዮ። ጥበብ ምስ ሰብ ዲስካሽን ዝገብር ጥበብ የድልዮ። ስለዚ ጥበብ ምልማን ኣዝዩ ጽቡቕ እዩ። መጽሓፍ ቅዱስ ሓድሽ ኪዳን ከኣ እንታይ ኢልና ኣሎ እዩ? ክንዛረብ ኢና ማለት እዩ። ክብሪ ንኣምላኽ ይኹን። ኣብ ቀዳማይ ሳሙኤል ሓደ እዋን ከኣ ሳኦል ዝበሃል ኣገልጋሊ ኩላትና ከም ንፈልጦ ድማ እንታይ ገይሩ ኣሎ? ቁሩብ ዕሽነት ዝገበራ ነገር ነይራ። ንዓኣ ድማ ከመይ ገይራ ከም ተበላሸወቶ ኣብ ቀዳማይ ሳሙኤል 13 1 ክሳብ 14 ዘሎ ታሪኽ ኣብኡ ክንሪኦ ንኽእል ኢና ማለት እዩ። ክንደይ ኢለኩም? ቀዳማይ እንታይ? ምዕራፍ ክንደይ? ኦኬ፣ ጎይታ ይባርኽኩም። ካብ 1 ክሳብ 14 ዘሎ ታሪኽ ተንቢብናዮ ክነውሕ እንድዩ፣ ግን እንተንበብናዮ ባዕልና እውን እቲ ሓሳብ ሒዝናዮ ንኺድ እሞ፣ ግን እቲ ሓሳብ ኣብኡ ኮልና ጥራይ ክንዘራረበሉ ማለት እዩ። ሓደ እዋን እዩ ውግእ ተላዒልዎ ማለት፣ ውግእ ምስ ተላዓሎ፣ ሳሙኤል ከኣ እንታይ ኢልዎ ነይሩ? ድሕሪ ሸውዓተ መዓልቲ ክመጸካ እየ፣ ስለዚ ኣነ ምስ መጻኹ ከኣ መስዋእቲ ምሕራር ክስውእ እየ ኢልዎ። እዛ ነገር እዚኣ ከይኮነት ከላ እንታይ ኮይኑ? እቲ ሰራዊት ተረቢሹ። ሕጂ ሰራዊት ተረቢሹ፣ ናይ ፍልስጤማውያን ሰራዊት ድማ 30,000 ዝኾኑ ሰራዊት ኣጋር፣ ብዙሓት ናይ ኣፍራስ ሰረገላታት ዝሓዙ ድማ ከምኡ ብኣሽሓት ዝቑጸሩ መጺኦም። ሕጂ እንታይ ኮይኑ ህዝቢ እስራኤል ነዚ ምስ ረኣየ ቁሩብ ፋሕፋሕ ኣትይዎ፣ ብትንትን ኣትይዎ። ዳሕራይ ሳኦል ዝገብሮ ጠፊእዎ ማለት እዩ። ዝገብሮ ምስ ጠፍኦ፣ ሕጂ ኣብዛ ጥበብ እዚኣ እንታይ ክገብር ነይርዎ? ክጽበ ዝነበሮ ነገር ነይሩ ማለት እዩ። ክሳዕ ዝኾነት ትኹን፣ ክሳዕ እቲ ናይ መወዳእታ ሰዓት ትኸውንሲ ክጽበ ዝግብኦ ነገራት ነይርዎ እዩ። ሕጂ ብዘይ ምጽባይ ዘጋጥሙ ነገራት ኣለዉ። ሰኣን ምጽባይ፣ ሰኣን ንቑሩብ ግዜ ተጸሚምካ ሰኣን ምኻድ ዝግበር ነገር ኣሎ እዩ። ሕጂ መን እዩ? ሳኦል እንታይ ገይሩ? እቲ መስዋእቲ ክገብሮ ዘይግብኦ ነገር ማለት እዩ። ክገብሮ ዘይግብኦ ነገር እንታይ ክገብር ነይርዎ? ክጽበ ዝነበሮ፣ ንሳሙኤል ክጽበዮ ዝነበሮ፣ ነቲ መስዋእቲ እቲ ሰራዊት ፋሕፋሕ ክብል ምስ ረኣዮ መሰውኢ ኣምጺኡ ምሕራር ገይሩ ነታ ነገር ሰዊእዋ ማለት እዩ። ሕጂ ምስ ሰውኦ እቲ ናይ ሳሙኤል ነገር ከኣ፣ ናይ እግዚኣብሔር ነገር ከኣ ብጣዕሚ ዝገርም። ምስ ሰውአስ መን መጺኡ? ሳሙኤል መጺኡ። ድሓር ሳሙኤል ምስ መጸ፣ እንታይ ኢኻ ዝገበርካ ኢልዎ። ከምዚ ኮይኑ፣ በቃ ሰራዊት ፋሕፋሕ ኢሉኒ፣ ተበታቲኑኒ፣ ዝገብሮ ጠፊኡኒ። ስለዚ በቃ ሓንቲ ክገብራ ዝግባኣ ነበረት እያ ነይራ፣ መስዋእቲ ክገብር። በቃ ኢልዎ። ሰኣን ምጽባይ። ሰኣን ምጽባይ፣ ሰኣን ምእዛዝ፣ ሰኣን ምስማዕ፣ ሰኣን ሕራይ ምባል፣ ሰኣን ቁሩብ ምጽባይ እንታይ ኢልዎ? ዓሺኻ ኢልዎ። ኣይግባኣካን ነይርዎን እዩ። ሓደ ሓደ ግዜ ኣብ ደይ ስፍራና፣ ኣብ ደይ ቦታና ማለት ክንገብሮ ዘይግባኣና ወይ ከዓ ክንኣትዎ ዘይግባኣና ነገራት ሰኣን ምግዳፍ፣ ካልኦት ዝገብርዎ፣ ካልኦት ክሰርሕዎ ሰኣን ምግዳፍ እንታይ ንኸውን? ነገራት ይበላሸወና። ሕጂ ሳኦል ኣብ ደይ ትግብኦ እዩ ኣትዩ። ኣብ ደይ ከውን ነገር እዩ ኢዱ የእትዩ። ኣብ ደይ ከውን ኢድካ ምእታው ጠንቂ ኣለዎ። ኣብ ደይ እትወካ ነገር፣ ኣብ ደይ ስራሕኻ ነገር ምስራሕ፣ እታ ዝተጸዋዕትኻላ ጻውዒት ንዓኣ ጥራይ ምስራሕ፣ እታ ዝተጸዋዕኻላ ነገር ምግባር ኣዝዩ ኣገዳሲ እዩ። ኣዝዩ ኣገዳሲ እዩ። ምስማዕ ጽቡቕ እዩ። ስለምንታይ ናህሪ ዝመጽእ? ስለምንታይ ምቁጥጣዕ ዝመጽእ? ስለምንታይ ባእሲ ዝመጽእ? ስለምንታይ ምድፍፋር ዝመጽእ? ድሕር ዳእና ሰብ ኣብ ደይ ቦትኡ እትው እትው ክብል ከሎ ኣሸጋሪ እዩ ማለት እዩ። ናይ ሳኦል ጸገም ንሳ እያ። ኣብ ደይ ጉዳዩ ኢዱ ስለ ዘእተወ ተላዒላቶ ማለት እዩ። ነገር ዝመጽእ ሓደ ሓደ ግዜ ዝለዓለልና ሓደ ሓደ ግዜ ነገራት እንታይ ኣሎ ማለት እዩ። ኣብ ደይ እትወና ነገር ክንኣቱ ከለና ነገራት ይበታተነና፣ ነገራት ፋሕ ይብሉ፣ ነገራት ገለ ይመጹ። ስለዚ ኣገዳሲ ነገር ኣሎ ሕድራ ኮይኑ ብሓቂ በቃ እቲ ኣምላኽ ዝበለና ክንገብር፣ ኣብታ እግዚኣብሔር ዝሃበና ቦታ ከነገልግል፣ እታ እግዚኣብሔር ዝጸውዓና ጻውዒት ንዓ ክንገብር ከለና ንኣምላኽ ባህ ይደብሎ ማለት እዩ። ስለዚ ሰላም ከኣኒ ይሕሎ፣ ብሰላም ከኣ ንመላለስ፣ ብሰላም ከኣኒ ክነብር። ስለዚ ናይ ሳኦል ጸገም ኢልዎ፣ በዚኣ ዓሺኻ ኢልዎ፣ ክትገብሮ ኣይግባኣካን ነይሩ፣ ኢድካ ከተእቱ ኣይነበረካን ኢልዎ። እግዚኣብሔር ይርዳኣና። ኣብቲ እግዚኣብሔር ዝበለና ኮንና ክንርከብ፣ ኣብቲ እግዚኣብሔር ዝበለና ንሰላም፣ በቃ ንሰላም ማሕበር ኣምላኽ፣ ንሰላም ናይ እግዚኣብሔር ነገር፣ መንፈስ ኣምላኽ ከም ድላዩ ኣብ ማእኸልና ምእንታን ክግበር ክሰርሕ እንታይ ክንገብር ኣለና? ንኣምላኽ በቃ ክንሰምዖ ኣለና። ሳኦል እንታይ ኮይኑ? ተባላሽያቶ። ጥበቡ እንታይ ገይራ? ተባላሽያ። እንታይ ኮይኑ? ፋሕ ኢልዎ። ብኡ ብኡ በቃ እንዳኸደ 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 እቲ ክብረቱ እንዳጎደለ ከይዱ ማለት እዩ። ስለዚ ኣዝዩ ኣገዳሲ እዩ። ንዳዊት ኣዝዩ ኣብ ቤት ኣምላኽ ባህ ኣቢልዎ ወይ ከዓ ኣብ ቅድሚ ኣብ ህዝቢ እስራኤል ጽቡቕ ዘኺዶ ዝነበረ ነገር ኣሎ ኮይኑ ብጥበብ እዩ ዝመላለስ ነይሩ። ምእታዉ ምውፅኡ ኩሉ በቃ ብጥበብ ይኸይድ ነይሩ። ኣዝዩ ኣስተውዓሊ ነበረ እዩ ዝብለና መጽሓፍ ቅዱስ። ስለዚ ኩሉ ዝገብሮ ዝነበረ እቲ ህዝቢ እውን ይርእዮ ነይሩ። እሞ እዚ ናይ ሳኦል ድማ ከመይ ገይሩ ጥበቡ ከም ዝተበላሸዎ ዘርኢ ነገር ኢና ርኢና። ካልእ ናይ ንጉስ ሰሎሞን ኩላትና ከም ንፈልጦ ኣብ ቀዳማይ ነገስት እንታይ እዩ? ሰሎሞን እንታይ እዩ ገይሩ? ሓደ ጸሎት ይጸልዩ። እቲ ናብ ንግስነት ምስ መጸ፣ እግዚኣብሔር ስፍራ ምስ ሃቦ፣ እግዚኣብሔር መድረኽ ምስ ሃቦ፣ እግዚኣብሔር በቃ ህዝቡ ንኽመርሕ ስፍራ ምስ ሃቦ ሓደ ነገር ይርእዩ ማለት እዩ። ሕጂ እቲ ህዝቢ ምስ ረኣዮ፣ ንህይወቱ ምስ ረኣያ ኸዓ እንታይ ገይሩ ማለት እዩ? ኦ፣ እዚኣ ሓንቲ ጸሎት እየ ክጽሊ ዝግባኣኒ ኢሉ ኣብ ቅድሚ እግዚኣብሔር ምስ ጸረየ፣ እንታይ ለምን ኢልዎ፣ እንታይ ኢኻ ትደሊ ኢልዎ። ስለዚ ከም ንጉስ መጠን ማለት ክጽልዮ፣ መቸም እግዚኣብሔር ልብን ኩላትን ስለ ዝፈልጥ፣ ከምዚ ጸለኻን ከምዚ ጸለኻን ኢልዎ ኣሎ። ብሓቂ ከኣ ምጸለየ ነይሩ ከምኡ ኢሉ። ግን እንታይ ኢሉ? ኣነ ኢሉ ኣዝየ ንኡስ እየ፣ መንእሰይ እየ እሞ ነዚ ህዝቢ እዚ ከመይ ገይረ ክኣልዮ ከም ዘለኒ፣ ከመይ ገይረ ክመርሕ ከም ዘለኒ፣ ከመይ ገይረ ክፈርድ ከም ዘለኒ፣ ከመይ ገይረ ኸኒ ነገራት ክኣልዮም ከም ዘለኒ ኣይፈልጥን እየ። ስለዚ ንዓይ ኣስተውዓሊ ልቢ ሃበኒ። ሕጂ ኣስተውዓሊ ልቢ ማለት እንታይ ማለት እዩ? ጥበብ ሃበኒ እያ ትብል። ካብቲ ኣብ ምሳሌ ቀዳማይ ምዕራፍ ዘንበብናዮ ሓደ እንታይ ኢሉ? መስትውዓል ኢሉ ኣሎ ማለት እዩ። ነገራት ናይ ምስትውዓል፣ ንነገራት ናይ ምልላይ፣ ንነገራት ፈላልዩ ናይ ምርኣይ፣ ነገራት ጨሚቱ ጽቡቕ ገይሩ ናይ ምፍላይ መንፈስ ሃበኒ ኢሉ ማለት እዩ። ስለዚ ንእግዚኣብሔር እንታይ ገይርዎ ማለት እዩ? እዚ መንፈስ እዚ፣ እዚ ጸሎት እዚ ንኣምላኽ ባህ ኣቢልዎ። እግዚኣብሔር ከኣ ይብለና ማለት እዩ። ንሰሎሞን እንታይ ኢልዎ? ነፍሲ ጸላእትኻ ኣይደለኻን፣ ክብረት ኣይለመንካን፣ ከምዚ ኣይደለኻን፣ እዝን እዝን ኣይደለኻን። እዚ ስለ ዝጸላኻ እዩ እምበኣር፣ ድሕሪ ሕጂ ከማኻ ዝበለ ከም ዘይትስእ ገይረ ሃብትን ክብረትን ክህበካ ኢሉ ማለት እዩ። ስለዚ እግዚኣብሔር ኣኽቢርዎ ዶ ኣየኽበሮን ከኒ? እግዚኣብሔር ከኣ ኣኽቢርዎ ማለት እዩ። ስለዚ ኣዝዩ ብሉጽ ዝኾነ የሱስ ክርስቶስ ከማን ባዕሉ ክሳዕ ዝምስክረሉ ከም ሰሎሙን ዝበለሲ ክሳዕ ሕጂ ዝመጸ የለን። ብዛዕባ ገዛ ርእሱ ክእቱ ስለ ዝደለየ የሱስ ግና ሎሚ ግና ካብ ሰሎሙን ዝዓቢ ኣብዚ ግን ኣሎ ኢሉ ማለት እዩ። ኣምላኽ ይመስገን። ስለዚ ንሕና ብናይ ሰሎሙን ጥበብ ኣይኮናን ንመላለስ፣ ንሕና ብናይ ካልኦት ጥበብ ኣይኮናን ንመላለስ። በቲ የሱስ ክርስቶስ ዝሃበና ጥበብ ብኡ ኢና ንመላለስ። ካብ ሰሎሙን ዝዓቢ ኣብ ማእኸልና ስለ ዘሎ፣ ካብ ሰሎሙን ዝዓቢ ኣባኻ ኣሎ፣ ካብ ሰሎሙን ዝዓቢ ኣባኺ ኣሎ። ብጥበብ ከመላልሰካ፣ ብጥበብ ከመላልሰኪ፣ ከምቲ እሱ ሓሳቡ ገይሩ ከመላልሰካ ዝኽእል ኣባኺ ኣሎ፣ ኣባና ኣሎ። ኣምላኽ ይመስገን። ንሕና ብድንግርግር መታን ከይንመላለስ፣ ሽዑን ሽዑን ክረድኣና ዝኽእል፣ ሽዑን ሽዑን ረዳኢት ክመጸና ዝኽእል፣ ሽዑን ሽዑን ጥበብ ክህብ ዝኽእል ጎይታ ኣብ ውሽጥና ኣሎ። ስለዚ ብምንም ነገር ኣይትጨነቑ ኢልና፣ እንታይ ኢልኩም ከም ትዛረቡ፣ እቲ መንፈስ ኣምላኽ ጥበብ ክህበኩም ኢልና ኣሎ። እግዚኣብሔር ይመስገን። ስለዚ ኢና ክንምስክር ከለና፣ ከነብል ከለና፣ ካብ እግዚኣብሔር እንታይ ንረክብ? ጥበብ ንረክብ እሞኒ ከምኡ ንኸውን ማለት እዩ። ስለዚ ንሰሎሙን ብጸሎት ገይሩ ረኺብዎ፣ ያ፣ ንሕና ግና ብኸምኡ እንታይ ጌርና ማለት እዩ? ብመንፈሱ ካብቲ ዝተዋህበና ናይ ኣምላኽ መንፈስ ኣብ ውሽጥና እንታይ ኣለና? ጥበብ ኣምላኽ ኣለና ማለት እዩ። ብጥበብ ኣምላኽ ዝተመልኣኹም ሰባት ኢኹም። ብጥበብ ኣምላኽ ዝተመልኣኻ ሰብ ኢኻ። ኣባኻ ጥበብ ኣምላኽ ኣሎ። ሰባት እኮ ጥበብ ደልዮም እኮ ብዙሕ እዮም ዝደልዩ። ብዙሕ ነገር ሰባት ይመራመሩ፣ ብዙሕ ፍልጠት ይእክቡ። ሕጂ እውን ክንእክብ ከለና፣ ቃል ኣምላኽ ከነንብብ ከለና እውን ፍልጠትን ጥበብ ኢና ንእክብ ዘለና። እንተኾነ ግና እቲ መንፈስ እግዚኣብሔር ግና መንፈስ ጥበብ እዩ። ጳውሎስ ንሰብ ኤፌሶን እንታይ ኢልዎም ኣሎ? መንፈስ ጥበብን መንፈስ እንታይን? መንፈስ እንታይን? ምግላጽን ምእንቲ ክወሃበኩም ኢሉ ኣሎ። ያ? መንፈስ እንታይ? መንፈስ ጥበብን። ስለዚ እንታይ ኢሉ? እምበኣር ከኣ ብጸሎት እውን ጥበብ እንታይ ይመጽእ ማለት እዩ? ይመጽእ እዩ። ወእግዚኣብሔር ጥበብ ሃበና ኢልካ ምጽላይ እምበኣር እንታይ የምጽእ እዩ? ጥበብ የምጽእ ማለት እዩ። ኣብዛ ምድሪ እዚኣ ብዓወት ክንመላለስ፣ መንፈሳዊ ዓወት፣ መንፈሳዊ ነገራት ኣብ ኢድና ጨቢጥናዮም ዘይተታሕዙ ነገር ንኽንሕዞም እግዚኣብሔር ሲ ጥበብ ሃበና ተልናዮ ሲ ጥበብ ይህበና እዩ ማለት እዩ። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ስለዚ ጥበብ ትደሊ ኣለኻ፣ ጥበብ ጎዲልካ ኣሎ፣ ለምኖ። ዳሕራይ ናብ ያዕቆብ ክንከይድ ኢና እምበረይ። ስለዚ እንታይ ገይሩ ሰሎሞን? ጥበብ ለሚኑ፣ ጥበብ ኣዝዩ ጥበበኛ ኮይኑ ከኣ ክሳዕ ሕጂ ከኣ መዛረቢ ኮይኑ ኣሎ። ንበዓል ነገስታት ከይተረፉ ሲ ጥበብ ናይ ሰሎሞን ንኽርእዩ ኢሎም ናበይ ይመጹ ነይሮም? ናብ የሩሳሌም ይመጹ ነይሮም። ኣዝዮም ዝተደነቑ ካብኣቶም ሓንቲ ንግስቲ ሳባ ኣደኒቕዋ። ኣሜን። እሞ ኣብ ቤት ኣምላኽ ጥበብ ኣሎ ድዩ የለን? ዘደንቕ ጥበብ ኣለና ድዩ የብልናን? ሎሚ እሞ ሰባት ካብ ደገ መጺኦም ጥበብ ኣምላኽ ክርእዩ ኣብ ማእኸልና ክመጹ ድሕር ደኣ ኮይኑ፣ ሓደ ነገር ካባና ከኣ ዝድለ ነገር ማለት እዩ። ናይ ኣምላኽ ጥበብ ኣብ ማእኸልና ክግለጽ ከኣኒ ክንጽሊ ይግባኣና እዩ። ብጥበብ ክንነብር፣ ብጥበብ ክንመላለስ፣ ብጥበብ ክንዛረብ፣ ብጥበብ ክንኣቱን ክንወጽእን ድማ ንዓና ከኣ ይድልየና እዩ። ኣብ ቤት ኣምላኽ ጥበብ ይርከብ። ኣብ ቤት ኣምላኽ ፍልጠት ይርከብ። ኣብ ቤት ኣምላኽ ሰላም ይርከብ። ኣብ ቤት ኣምላኽ ዕረፍቲ ይርከብ። ኣብ ቤት ኣምላኽ ሰባት መጺኦም ሲ ዕረፍቲ ሪኦም ሲ ካብዞም ሰባት እዚኣቶም ዕረፍቲ ክንረክብ፣ ካብዞም ሰባት እዚኣቶም ሲ ጥበብ ክንረክብ ክሳዕ ዘብል ናይ ኣምላኽ ጥበብ ኣብ ማእከልና ክግለጽ ተኽእሎ ኣሎ ማለት እዩ። ኣሜን። እሺ። እሞ ናብ ሓድሽ ኪዳን ገጽና ነብል ኢና። እንታይ ኢሉ ጳውሎስ፣ I mean ያዕቆብ ምዕራፍ 1 ቁጽሪ 5። ያዕቆብ ክንደይ ኢለ? 1 ቁጽሪ 5። ሓደ ካባኻትኩም ጥበብ እንተጎደለቶ። ንምንታይ እዛ ቃል እዚ መጺኡ ሎም መዓልቲ? ሓደ ሰብ፣ ሎም መዓልቲ ጽባሕሲ ብጥበብ ዝመላለስ ሰብ ኣብ ማእከልና ክርከብ እዩ። ጥበብ ዝጎደሎ ጽባሕ ንገሲ ብጥበብ ገይሩሲ ነገራቱ ክፍወስ እዩ። ክብሪ ንኣምላኽ ይኹን። ስቕ ኢሉ ይኮነ ቃል እግዚኣብሔር ዝመጽእ። ስና ሰባት ምሳሌ ገለ ወሲድናዮም ኣለና። ቃል እግዚኣብሔር ዝመጽእ ግን ንዓይ ድመጽእ፣ ንዓኻ ድመጽእ፣ ንዓኺ ዝመጽእ። ጽባሕ ንግሆ ብጥበብ ጌርካ ብዝሰርሕኻዮ፣ ብዝሰርሕኽዮ ዘበለ ኩሉ ነገራት ክዕረ እዩ። ደይተዓረየ ነገራት ብጥበብ ኣትያሲ ክትዕረያ ጥበብ እያ። ነግሽ ሓፍተይ ጎይታ ይባርኽኪ። ባይ ዘ ወይ ሎሚ መዓልቲ ኣብ ፌስቡክ ሓንቲ ነገር ዘርጊሕኺ ነርኪ። ሎሚ ድያ ነይራ? ወኒ ብጣዕሚ እያ ክስታይ ኮይናትኒ፣ ንዓይ ከኣ ሬማ ኮይናትኒ። ዋ ሎሚ መዓልቲ እሞ ፍቓድ እግዚኣብሔር ኢሉ። ስለዚ ጥበብ ኢላ ትጭድር ኢሉ ማለት እዩ። ዓው ኢላ ትጭድር ኣላ። ኣብ ኣደባባያት ኮይና እንታይ ትገብር? ትጭድር ኣላ። ዝረኸባ እንታይ ክኸውን እዩ? ክዕወት እዩ። ስለዚ ኣብ ህይወትና ሰኣን ብጥበብ ዘይተማለስናዮ ዘበለ ኩሉ ዝተበላሸወ፣ ሕጂ ግን እዚ ብምስማዕና ግን ናብ ጥበብ ተመሊስና ግን ነገራትና ክዕረ እዩ። ዘይተዓረየ ኣብ ህይወትካ፣ ዘይተዓረየ ኣብ ህይወትና፣ ዘይተዓረየ ኣብ መገድና ኩሉ ናይ ምዕራይ ነገር ብጥበብ ገይሩ ክኣቱ ይኽእል እዩ። እግዚኣብሔር ይመስገን። በቃ ጎይታ ጥበብ ሃበኒ። ሓደ እኳ እንታይ ጥበብ ተጎደለቶ። እስከ እንተጎደለቶ ንበል። ዋ ክንደይ ሰኣን ዝጎደለና፣ ሰኣን ጥበብ ዝጎደለና ክንደይ ተበላሽዩ ኣሎ። ክንደይ በቃ ሰኣን ጥበብ። ንርኣዮ፣ ንኸይድ፣ ንፈትሽ፣ ንመለስ፣ ንገዛና ንርኣዮ፣ ኣገልግሎትና ንርኣዮ፣ ሕብረትና ንርኣዮ፣ ኣዝማድና ንርኣዮም፣ ወላ ኣብ ዓለም ዘለዉ ሰባት ገለ ከመይ ተመሊስና። ሰኣን ብጥበብ ምዝራብ፣ ሰኣን ብጥበብ ምስማዕ፣ ሰኣን ብጥበብ ጌርካ ነገራት ምዕራይ ክንደይ ተበላሽዩ ኣሎ፣ ክንደይ ዘይተበላሸወ ነገር ኣሎ። ስለዚ ወኣምላኽ ክንልና ክንጽሊ፣ ወእግዚኣብሔር ጥበብ ጎዲሉና ኣሎ እሞ ሃበኒ ኢልና ክንጽሊ፣ ዋ ካብ ዝዓቢ ጸሎት ሓቂ እያ። ትማሊ ንበዓል ምሕረት ሓደ ነገር እነግራ ነይረ። ኣብ ስራሕ እዩ። ሕጂ እቲ ስራሕ እንታይ እዩ? ኣብ ዓቢ ሆል ኢና ንሰርሕ ነርና። ደቂ ፖለን፣ ደቂ ዩጎስላቪያ፣ ደቂ ገለገለ መለ ከዓ ጋስት ኣርባይተር ከዓ ኣለዉ ዝብል። ሕጂ ጀርመን ገለ ፍቱን እዮም፣ ገለ ምንታት ገለ። ዕልል ጽቡቕ ገለ ክሳይ ኮይና ማለት እዩ። ኣጋጣሚ ልቸ ጠፊኡ። ምስ ጠፍአ፣ ጸልማት ኮይኑ። ሕጂ ሲቢ ኣበይ ኣለኻ ኢሎምኒ። ሕጂ እንታይ ማለት እዮም? ጸሊም ኢኻ ይብለካ። ሕራይ ፍሽኽ ክብል እየ እሞ ሕጂ ክትርእዩኒ ኢኹም ኢለዮም ገለ። ከምዚ ኢልና ተጻዊትና ንስኻ። ከምዚ እናገበርና ጽቡቕ። እቲ ክስታይሲ፣ ብዛዕባ ሕብረይሲ ሽግር የለን። ጎይታ ይመስገን እግዚኣብሔር ከምዚ ገይሩ ስለ ዝሰራሕኒ ንዓኹም ከኣ ከምኡ። ድሓር ካልኣይቲ መዓልቲ ገለ ገለ ንሓጊዙ ሓደ ነገርሲ ሻሂ ግን ክትከፍለለይ ኢኻ ኢሉ ሓሊፈ። ነነ ሓደ ቅብል ኣይሽዑ ባናና የድበካ ኢሉኒ። ኣሃ፣ ሕጂ ባናና የድብል ዘሎ እንታይ ማለት እዩ? ህበይ ኢኻ። ከምኡ እዩ ድብል ዘሎ፣ ህበይ ኢኻ ገለ እዩ ድብለኒ ዘሎ። ሕጂ እንታይ ኮይነሲ ጠጠው ኢለ፣ ሰማዕትኻ ብዙሓት እዮም ዘለዉ። ጠጠው ኢለ እንታይ ክምልስ ዘለኒ ኢለ፣ ዋ እግዚኣብሔር ጥበብ ሃበኒ፣ እዚኣስ ካብ ኣምላኽ ጥበብ ተለይ መፅያስ ገለ ክገብር ኣሎ። ያ ኢለዮ፣ ኣተሓሳስባኻስ ካብ ቃላትካ ኣንቢበዮ ኣለኹ ኢለዮ። Hast mich beleidigt ኢለዮ። ኖርማል ጸሪፍካኒ ኢኻ ግን፣ it's okay ኢለዮ። ከይደ። በቃ 45 እዮም ነይሮም። ድህል ኢሎም እቶም ካልኦት። በቃ ክሳይ ኮይኖም። ከመይ ኣይሓረቕኩን ወይ ከምዚ ፍሽኽ ኢለ ዘሪበ ከምዚ ኢለ ገለ ከይደ። ድሓር ሓደ መፂኡ፣ "Das war Spaß" ኢሉኒ። Ja, das war Spaß። ከይደ። ተመሊሱ። ሕጂ እቲ ቆልዓ በቃ እቲ መንእሰይ እዩ፣ ድብሎ ጠፊእዎ፣ መፂኡ ሽዑ ኢሉኒ፣ "ሲቢ፣ ሶሪ፣ ዓንተወይ ተዛረብኳ፣ ጽቡቕ ኣይኮነን፣ ግን ገለ" ኢሉኒ። "It's okay" ኢለዮ። ሕቖ ድርዝ ድርዝ ኣቢለ፣ ጣጣ ኣቢለዮ። ንጽባሒቱ ካፈ ሒዙለይ መፂኡ። "It's okay" ኢለዮ። ሕጂ ኣነ ካፈ ምስታይ ምግዛእ ገዲፈዮ። ከይዱ ማለት እዩ። ማይ ሒዙለይ ይመጽእ ከምዚ። ሕጂ ብፍቕርስ ተማሪኹ በቃ ፈቲኑ ክመውት። ኣብ ዝኾነ ቦታ መፂኡ በቃ፣ መፂኡ በቃ፣ ሲቢ ገለ ከምዚ። ካበይ መፂኡ? እግዚኣብሔር ጥበብ ተደይሂብካ፣ ተደይረዲእካ፣ ኣብኡ ተዝትኮስ ነይረሲ፣ ጥዕና ሳይ ምኾንኩ ነይረ፣ መንፈሰይ ምተረበሸ፣ ወይ ገለ። ግን ትሕት ኢልካ፣ በቃ ነቲ ናትካ ነገርሲ፣ it's okay ኢልካ፣ ትሕቲኦም ወሪድካ፣ እንደገና ሓፍ ኢልካ፣ እንደገና እግዚኣብሔር ንትሕታት ይድበሎ እግዚኣብሔር እንታይ? ጸጋ የብዝሕ ማለት። እግዚኣብሔር ይመስገን፣ ጸጋ እኮ እዩ። ኦኬ? ስለዚ ተዝንድር ነይረ ግን እንታይ ምኾንና ነይርና? በቃ ነገራት ምተበላሸወ ነይሩ፣ ናብ ዓበይቲ ነገራት ምበጽሐ ነይሩ። እዚኣ እንታይ እያ? ጥበብ እያ። ካብ ኣምላኽ እየ እዚኣ ረኺበያ። ብጣዕሚ እያ ትገርመኒ። እግዚኣብሔር ይመስገን። እዚኣ ጥበብ እዚኣ እግዚኣብሔር እንዳሃበኒ ማለት እዩ። ክብሪ ንኣምላኽ ይኹን። ስለዚ እንታይ ክብል ደልየ ካብዚ? ዘይከኣል ነገር የለን። ናብ ኣምላኽ ጥበብ ሃበኒ ኢልካ ምጽላይ፣ ነገራት እዚ ብጥበብ ጌርካ ነገራት ምዕራይ፣ ደይከኣል ነገር እዚ የለን እዩ ማለት እዩ። ኣምላኽ ይመስገን። ክብሪ ንኣምላኽ። እሞ እንታይ ኢሉ? ዝጎደሎ እንተሎ፣ እምበኣር ዝጎድል ነገር ኣሎ ማለት እዩ። ጎደሎ ዝበሃል ኣሎ ማለት እዩ። ዝጎድለና ነገር ኣሎ ማለት እዩ። ሓደ ካብኡ እንታይ ኣሎ? ጥበብ ይጎድል እዩ። ንወዲ ሰብ ጥበብ ይጎድሎ። ድሕሪ ደኣ እሞ ጥበብ ደልዩ ኢሉ ነቲ ከየስተሓፈረ ብልግሲ ይብለና ማለት እዩ። ዋው! ኣምላኽሲ ከየሕፈረ እንታይ ድህበካ? ቅጽበታዊ እኳ እዩ። ምሽ ኣለኩም፣ "ኦ እግዚኣብሔር ርድኣኒ፣ በቃ ኣብዛ ግዜ እዚኣ ጥበብ ሃበኒ" ኢልና ክንጽሊ ከለና ስኒ ከየስተሓፈረ ኣየሕፍርን እዩ። ምሽ ኣይተሕፍር ዲኻ ኢልና ንጽሊ ኢና? ኣየሕፍርን እዩ እግዚኣብሔር። ጥበብ ሃበኒ ሕዳ ሽዑን ሽዑን። ጥበብ ህበካ። ኣየስተሓፍረካን እዩ። ሸዓ ነታ ሰዓት እቲኣ ሰከንድ ንእግዚኣብሔር ስኒ ክሳይ ኣይኮነትን። ካልኢት ናይ ካልኢት ካልኢት ዝበሃል ኣሎ። ደቂቕ ነገራት ማለት እዩ። ንዑ ኣብኡ ቅጽበታዊ መልሲ ዝህበል ድምልስ ጎይታ። ሃሌሉያ። ቅጽበታዊ መልሲ ድምልስ ኣምላኽ ኣብ ማእኸል ኣትዩ ጽቡቕ ነገር በቃ ዱብ የብለልካ እሞኒ ነቲ ነገራት ክትገብሮ ትኽእል፣ ትሓልፎ ትኽእል፣ ስዒርናዮ ክንከይድ ትኽእል ነገር ዱብ የብለና ማለት እዩ። ዱብ ይበለና እምበር ናይ እግዚኣብሔር ነገር፣ ይንጠበና እምበር ናይ እግዚኣብሔር ነገር። ሃሌሉያ። ነቲ እንታይ ከየስተሓፈረ እንታይ ብልግሲ ዝህብ ኣምላኽ ይለምኖ ክወሃቦ እውን እዩ። እዚኣ ንጽርቲ ብዛዕባ እንታይ ዝዛረብ ዘሎ? ብዛዕባ ጥበብ። እዚኣ እያ በቃ። ነዚኣሲ እንታይ ኢሉ? ከየስተሓፈረ እንታይ ብልግሲ ዝህብ ኣምላኽ እዩ። ክወሃቦ እውን እዩ። ውይ ክትጽብቕ እዛ ዘረባ። ክወሃቦ እውን እዩ። ኣታ ሓወይ ክወሃበካ እዩ። ኣታ ሓፍተይ ክወሃበክ እዩ። ጥበብ እስከ ንበል ኩላትና። ትጭድር እስከ ሓንሳብ ጥበብ ንበላ። ተድልየና እያ፣ ንቤት ኣምላኽ ተድልያ እያ ጥበብ። ተድልየና እያ፣ ብጣዕሚ እያ ተድልየና። ኣገዳሲት ነገር እያ ማለት እዩ። ኣገዳሲ ነገር እዩ። እስከ ጥበብ ኣገዳሲ ነገር እዩ ንበል። ክብሪ ንኣምላኽ ይኹን። እዚ ካብ ኣምላኽ ንረኽባ ጥበብ እያ። ክልተ ዓይነት ጥበብ እዩ ዘሎ። እቲ ሓደ ኣምላኻዊ ጥበብ ክኸውን ከሎ፣ እቲ ሓደ ከዓ ምድራውን ሰይጣናውን። ሳልሰይቲ ኣላ። እ? ሕራይ። እወ፣ ናይ ስጋን ናይ ምድሪ ናይ ሰይጣን ናይ ሰለስተ ማለት እዩ። ናይ ስጋ፣ ናይ ምድሪ፣ ናይ ሰይጣን ኣላ። እታ ሓንቲ ከዓ ናይ መን እያ? ናይ ኣምላኽ እያ። ሕጂ ፍልልየን ክንርእየን ኢና። ከመይ ከመይ እየን ዝመስላ? ጥበብ ኣምላኽ ከመይ እያ ትመስል? ጥበብ ናይ ምድሪ ከመይ ትመስል ከዓኒ ክንርእየና ማለት እዩ። ኣብ ያዕቆብ ሳልሳይ ምዕራፍ 13 ክሳብ 18 ዘለዋ ሓሳባት ንዐን ድማ ክንርእየን ኢና። እቲ ሓሳብ ካብ 13 ነንብቦ እሞ፣ ኣብ ማእኸልኩም ከ ለባምን ኣስተውዓልን መን እዩ? ሕጂ ክንሪኦ ዘለና ኣበይ እዩ ዝዛረብ ዘሎ ድሕር ደኣ ኢልና፣ ኣብ ቦርን ኤጌን ዝኾነት ማሕበር ከማና ማለት እዩ። ያ? ኩላትና መንፈስ ኣምላኽ ኣለና። ኩላትና ብመንፈስ ቅዱስ ዝተቐበልና ኢና። ቦርን ኤጌን ኢና፣ ዳግም ዝተወለድና፣ መንፈስና ዳግም ተወሊዱ እዩ። ደቂ ኣምላኽ ኢና፣ ውሉድ ኣምላኽ ኢና። ግን ኣብ ማእኸልኩም ግን ይብል እንታይ ኢሉ? ለባምን፣ ስለዚ ኣለዉ ማለት እዮም። ለባማትን መስተውዓልትን ሰባት ከዓ ክህልዉ ኣለዎ ማለት ከምዚ መን እዩ ኣሎ ድዩ? ይፈላለ እዩ ማለት እዩ። ስለዚ ንኹን ደኣ ውሉድ ኣምላኽ ደኣ ንኹን፣ ኩላትና መንፈስ ኣምላኽ ይሃለወና እምበር፣ ኣብዚ ግን ፍልይ ኣቢሉ ኣብ ማእኸልኩም ኢሉ ማለት እዩ። ለባምን እንታይ? መስተውዓልን። ስለዚ እዚኣ እንታይ ማለት እዩ? እንታይ ኢልና? ልቦናን ምስትውዓልን ንኸነጥሪ እንታይ እያ? ጥበብ። ካበይ እዩ? ኣብዚ ንዑ ተጻሒፉ ዘሎ፣ እዚ ጥበብ ተጻሒፉ ዘሎ ኢልና ኣሎ ማለት እዩ። ስለዚ ጥበበኛታት ዝኾኑ ሰባት ከኣ ኣብ ማእኸልኩም ሲ ኣለዉ እዮም። እሞ ንሳቶም እዮም። ንሱ ብሰናይ ኣካይድኡ ብለውሃት ጥበብ ገይሩ ግብሩ የርኢ። ኦኬ፣ እቲ መን እዚ? እቲ ለባምን ኣስተውዓልን ዝኾነ ማለት እዩ። ስለዚ ክልተ ነገር እዩ። ብሰናይ ኣካይድኡ ብለውሃት ጥበብ ገይሩ ግብሩ የርኢ። እሞ ሰናይ ኣካይዳ ብደይኮነ ለውሃት ብዘይብሉ ነገራት ገይሩ ከዓ ግብሪ ዘርኢ ድማ ኣለዉ ማለት እዮም። ክልተ ዓይነት እዮም። ብጣዕሚ ክፍታይ እዩ። ገሊኦም እንታይ እዮም ማለት እዩ? ኣካይድኦም ለውሃትን ጥበብን ገይሮም ግብሪ ዘርእዩ ኣለዉ። ገለ ከዓኒ ሰናይ ዘይኮነ ነገር፣ ነቲ ሰናይ ነገር ሲ ብኻልእ ነገር ለዊጦም ለውሃት ዘይብሉ፣ ጥበብ ዘይብሉ ገይሮም ከዓኒ ግብሪ ዘርእዩ ኣሎ ማለት እዩ። እቲ ቀንዲ ኣበይ ድሕር ደኣልና ኣብ ግብሪ እዩ ዘሎ ማለት እዩ። እንታይ ይገብር? ከመይ ገይሩ እዩ እቲ ተግባራት ዝገብሮም? እዚኣቶም ብጥበብ ድዩ ዝገብሮ ወላ ኣይኮነን? ጥበብ ኣለዎ ድዩ የብሉን? ኣለዋ ድዩ የብላን? ስለዚ ይብለና ኣሎ። ሕጂ መሪር ቅንእን ሻራን ኣብ ማእኸልኩም ካብ ዝህልወኩም ግና ንሓቂ እናተጻረርኩም ኣይትመኩሑን ኣይትሓስዉን። እዚኦም እንታይ ማለት እዩ? ቦርን ኤጌን እዮም ኢልና። ማሕበር ኣምላኽ እዮም። ንኣምላኽ ዘገልግሉ፣ ከምዚ ሕና ወርሺፕ ንገብሮ ዘለና ከምኡ ዝገብሩ እዮም። ኣብ ማእኸል ግን እንታይ ኣሎ ማለት እዩ? መሪር ዝኾነ ቅንእን ሻራን ኣብ ማእኸልኩም ካብ ዝህልወኩም ግና ኢሉ ንሓቂ እናተጻረርኩም። ስለዚ እዚ ኣሎ ኮይኑ ንሓቂ እንታይ ምግባር እዩ? ምጽራር እዩ ማለት እዩ። ሕጂ ከምኡ እንዳሃለወካ ሲ ክትምካሕ ሲ ኣይኮነ፣ ሓሶት እዩ ማለት እዩ። እግዚኣብሔር ይመስገን ከምኡ ኢና ማለት ኣይኮንኩን፣ እቲ ቃል ኣምላኽ እየ ዝዛረብ ዘለኹ። ጎይታ ይባርኽኩም። ኣብቲ ቅንእን ሻራን ዘለዎ ኢሉ ማለት ሕጂ መፅያ፣ ኣብቲ ቅንእን ሻራን ዘለዎ ኣብኡ ምፍራስ ስርዓትን ኩሉ እከይ ግብርን ኣሎ እሞ እዛ ጥበብ እዚኣ ምድራዊትን ስጋዊትን ሰይጣናዊትን እያ እምበር ካብ ላዕሊ ትወርድ ኣይኮነትን ኢሉ ማለት እዩ። ስለዚ ክፈላልየን ከሎ እታ ናይ ምድሪ፣ እታ ናይ ስጋ፣ እታ ናይ ሰይጣን ይብላ ኣሎ። ኣብኡ እንታይ እዩ ዘሎ ማለት እዩ? ቅንእን ሻራን ዘለዎ እዩ ማለት እዩ። ኣብኡ ምፍራስ ስርዓት እዩ። ሕጂ ስርዓታት ክፈርስ ክንርኢ ከለና፣ ስርዓታት ዝፈርሰሉ ምኽንያት ሓደ ካብኡ እንታይ ማለት እዩ? ሻራን ምፍልላይን ከምዚ ዓይነት ገለመለ ክህሉ ከሎ እንታይ ይመጽእ ማለት እዩ? ምፍራስ ይመጽእ። ምፍራስ ይመጽእ። ኣብ ምፍራስ ዘለዎ ከዓ ኣምላኽ ኣብኡ ኣሎ? የለን፣ የለን። ሻራን ምፍልላይን ጌርካ እትሃንጾ ነገር ከዓኒ ኣምላኽ ኣለዎ? የለን። እዚኣ ናይ ምንታይ ኢና? ናይ ሰይጣን እያ። ናይ ምንታይ እያ? ናይ ስጋ እያ። ናይ ምንታይ እያ? ምድራዊት እያ ማለት እዩ። ኣጋንንታዊት እያ ይብላ ብሓደ ቃል። ስለዚ እዩ ካብ ኣምላኽ ደይኮነ ነገር ሻርነትን ናይ ኣምላኽ ሻርነት ኣሎ እዩ። ልክዕ ንናይ ኣምላኽ ነገር ክትብል ሻራ ግበሩ ኢሉ እዩ ጎይታ ማለት እዩ። እዚ ቅዱስ እዩ። እቲ ኣምላኽ ዘይፈትዎ ናይ ምድሪ ዝኾነ፣ ናይ ሰይጣን ዝኾነ፣ ናይ ኣጋንንቲ ዝኾነ ሻርነት ግና ኣብኡ እንታይ እዩ ዘሎ? ምፍራስ እዩ ዘሎ። ምፍራስ ሕጊ ድሕር ደኣ ኮይኑ ከዓኒ ኣምላኽ ኣይሰምሮን እዩ። ብናይ ኣምላኽ ዘይኮነ ብሻርነትን ብመሪር ነገራትን ተበጊሱ ዝግበር ድኾነ ዓይነት ኣኼባ ናይ ኣምላኽ ኣይኮነን፣ ናይ ኣጋንንቲ እዩ። ይፈርስካ፣ ይፈርስ እዩ። ኣለና ዶ ሓንሳብ? ድኾነ ዓይነት በቃ ዋላ ናይ ኣምላኽ ኢልካ ዋላ ድኾነ ነገር ገለ ይገበር ብሻርነትን ብክፍኣት ነገርን ዝግበር ኩሉ ምፍራስ ሕጊ ስለ ዝኾነ ኣምላኻዊ የለን። ኣምላኻዊ የለን። ኣምላኽ ናይ ምንታይ? ናይ ሰላም ኣምላኽ እዩ። እታ ናይ ሰማይ ግና ንርኣያ ሕጂ። እታ ናይ ሰማይ ጥበብ ግና ከምዚ እያ ኢልዋ። እታ ናይ ላዕሊ ጥበብ ግና ኢሉ ቅድም ኢልዋ ንጽህቲ እያ። በቃ ክፍኣት የብላ፣ ገለ የብላ፣ ሕዋስ የብላ፣ ዕጣር የብላ። እንታይ እያ? ንጽህቲ። ድሓር እውን እንታይ እያ? ሰላማዊት እያ። ሰላም ኣለዎ። እታ ናይ ኣምላኽ ጥበብ ድሕር ደኣ ኮይና ናብ ሰላም እያ ተምጽእ። ከመይ ገይሩ ሰላም ይኹን፣ ከመይ ገይሩ ጽቡቕ ይኹን፣ ከመይ ገይሩ ይጠርነፍ፣ ከመይ ገይሩ ሓድነት ይምጻእ፣ ከመይ ጌርና ከምዚ ጌርና ንኺድ እያ ትብል። ናይ መን? ናይ ኣምላኽ ዝኾነ ሰብ። እታ ናይ ላዕሊ ጥበብ ከምኡ እያ ትገብር። ቃል ኣምላኽ እየ ዝዛረብ ዘለኹ። ናይ ኣምላኽ ቃል እዩ። ልክዕ ዝኾነ ትርጉም እየ ድህበሉ ዘለኹ። መንፈስ እግዚኣብሔር ከዓ ምስክረለይ ኣሎ። ብሓቂ ጥበብ ኣምላኽ ድሕር ደኣ ኮይና፣ ንሰላም ደይ ትጥርንፍ ድሕር ደኣ ኮይና ናይ ኣምላኽ ኣይኮነትን። ናብ ሰላም ደይ የምጽእ ድሕር ደኣ ኮይኑ ናይ ኣምላኽ ኣይኮነን። ናብ ሓድነት ደይ የምጽእ ድሕር ደኣ ኮይኑ ናይ ኣምላኽ ኣይኮነን። ኣይኮነን፣ ኣይኮነን። እታ ናይ ኣምላኽ ግና ኢሉ ማለት እዩ። ሰላማዊት እያ። ድሕሪኣ እንታይ ኢሉ? ልእምቲ። ዋ፣ ልኡም ዝበሃል ምሽ ኣሎ? ልኡም። ውይ፣ ልኡም እኳ እዩ፣ ልእምቲ እኳ እያ። ምሽ ዝበሃል ዘረባ ኣሎ? ዋ፣ ክንደይ ደስ ዝብለካ ልኡም። ኣዝዩ እኳ እዩ፣ ልእምቲ እኳ እያ፣ ልኡም እኳ እዩ። ዋ፣ ብጣዕሚ ጥዑም ቃላት እንዲዮም እዚኣቶም። ንውረሶ፣ ናትና እዩ። ናትኪ እዩ፣ ናተይ እዩ። በቃ ኣብ ኩሉ ልኡማት ኮንና ክንመላለስ፣ ኣብ ኩሉ ነገራትና በዚ ክንፍለጥ እግዚኣብሔር ይደልየና ማለት እዩ። ኣምላኽ ኣብዚ፣ እታ ናይ ኣምላኽ ጥበብ እዚኣ እያ። ስለዚ ክንወርሳ በቃ ቆብ ኣቢልና ናተይ እዩ ክንብሎ። ሕጂ ክንእውጀሉ ድሕር ደኣ ኮይንና፣ ክንእውጀሉ ድሕር ደኣ ኮይንና፣ እታ ናይ ልዕሊ ጥበብ እንታይ እያ? ንጽህቲ እያ። እዛ ንጽህና፣ እዛ ንጽህቲ እዚኣ እወስዳ ኣለኹ፣ እወስዳ ኣለኹ ኢልና ክንወስዶ። ሰላማዊት እያ። በቃ ኣነ ናይ ሰላም ሰብ እየ ኢልና ንጸዋዕ እያ ንውሽጥና፣ ንሰላም። በቃ ሰላማዊ እየ፣ ሰላማዊት እየ። በቃ ውሰዶ። ንውሰዶ ኩሉ ንዓና እዩ፣ ናትና እዩ፣ ውርሻና እዩ። ልእምቲ እየ፣ ሰማዕ ካ ኢሉ ማለት እዩ። ሰማዕ። ዋ፣ ሎሚ እኮ እዝኒ ዝኸውን እኮ ብዙሕ እኮ ኣይትረክብን ኢኻ። ዝሰምዓካ፣ ማሲ ዘረባ ክተፍስስ ከለኻ ጽን ኢሉ ዝሰምዕ እኮ የድሊ እዩ። እታ ናይ ኣምላኽ ጥበብ እምበኣር እንታይ እያ? ትሰምዕ እያ፣ ጽን ኢላ ትሰምዕ እያ ማለት እዩ። ሰባት ገለ ናቶም ጉዳዮም ከፍስሱልና ከለዉ፣ ኣብ ማእኸል ከይኣተኻ እንታይ ትገብር? ጽን። ሰባት 2 ሰዓት፣ 3 ሰዓት ኣብ እዛንና ተዛረቡ ሰባት ኣለዉ። ጽን ኢልና ሰማዕናዮም። ነገሮም ኣፍሲሶሞ። እንታይ ረኺቦም? ረኺቦም፣ እዝኒ ረኺቦም። ሰማዕ። ብዙሓት ከዓ ዝሰምዑና ከዓ ኣለዉ። ኣብ ግዜ ሽግርና ከዓኒ ኡይ ኢልና ዝተዛረብናዮም ከዓ ኣለዉ። ጽን ኢሎም ዝሰምዑና ሰባት ከዓ ኣለዉ። ሰማዕ። እዚኣ ጥበብ እያ። ናይ ኣምላኽ ጥበብ እዩ። ካብ ኣምላኽ እዩ ዝርከብ። ኣሕዋተይ፣ ንብዙሓት ንምድሓን፣ ንብዙሓት ንምፍታሕ። ምድሓን ማለት እኮ ሰባት ካብ ብዙሕ ነገር እዮም ዝድሕኑ። ውሽጦም ዝሽገሩ፣ ዝጭነቑ፣ ዝሰምዖም ዝደሊ፣ ዘረባ በቃ ክዛረቡ ዝደልዩ ብዙሓት ከለዉ፣ ሰኣን እዝኖም ጽን ኣቢልና፣ ሰኣን ምስማዕ ከይደሓኑ፣ በቃ ኣብ ጭንቀት ዝነብሩ ኣለዉ። እዝኒ፣ እዝኒ ይኹኑ፣ እዝኒ ይኹኒ፣ ስማዕ፣ ስምዒ። እዚ እንታይ እዩ? ጥበብ እዩ። እንታይ ኢልና? ስማዕ፣ ምሕረትን ጽቡቕ ፍረን። ምሕረት። ምሕረት ዝገብር ሰብ ጥበበኛ እዩ። ብሓቂ ነግረኩም፣ ምሕረት ዝሓትትን ምሕረት ዝገብርን ሰብ ጥበበኛ እዩ። ኣዝያ ኣገዳሲት እያ፣ ንህይወትና ኣዝያ ኣገዳሲት እያ። ምሕረት ምግባርን ምሕረት ምሕታትን። በዲልካ ምሕረት ምሕታት፣ ተበዲልካ ምሕረት ምግባር። ጥዕና እዩ፣ ፈውሲ እዩ። በጥ ኢልካ ኢኻ ትሓድር፣ ትድቅስ፣ በቃ በጥ ኢልካ ትድቅስ። በቃ ነገራትካ ገለ ወዳዲእካ ስኒ ኣስተርሒኻ ሲ በጥ ኢልካ ትድቅስ። መን እዩ ትማሊ ከምኡ ኢሉ ደቂሱ ኢና ንበሃል ነርና? መን እዩ? ኤርምያስ መን እዩ? ኤልያስ ድዩ? ኤልያስ እናሃደመ እዩ ግን በጥ ኢሉ ደቂሱ። በጥ ኢሉ ምንም ከም ዘይኮነ ከዓ በጥ ኢሉ ደቂሱ፣ በበልዑ ይድቅስ ነይሩ። በቃ ጎይታ ይባረክ ነግሽ ሓፍተይ። ብቕንዕና ኣይኮነ ድቃሱ እምበረይ በጥ ኢሉ ደቂሱ ስለ ዘከርክዋ እየ። በጥ ኢኻ ትብል። ምሕረት ዘይገበረ ግን እንታይ ዝኸውን መስለኩም? ድቃስ ዘይብሉ እዩ ዝሓድር። ጥበብ እያ። ምሕረት ምግባር ጥበብ እያ። ናይ ኣምላኽ እያ፣ ናይ ሰማይ እያ፣ ናይ ላዕሊ እያ። በቃ ካልእ ደዋፅኣካ ነገር ወላ ሓንቲ የለን። ጽቡቕ ፍረን ዝመልአት። ስለዚ ይረኣያ እዩ ማለት እዩ። እታ ናይ ሰማይ ጥበብ እንታይ እዩ? ጽቡቕ ፍረ ይረኣያ እዩ ማለት እዩ። ኣምላኽ ይመስገን፣ ጽቡቕ ፍረ ክረኣየና እግዚኣብሔር ይደልየና እዩ። እዚ ቃል ኣምላኽ ንሓንቲ ንኣመንቲ ተጻሒፉ ዘሎ፣ ንቦርን ኤገይን ዝኾኑ፣ ንዓይ ከማይን ከማኻትኩምን ኣብ ቤት ኣምላኽ ዘገልግሉ ኩሉ ንኾኑ ሰባት ንዕኦም እያ ትብል ዘላ ማለት እዩ። ዝመልአትን ኢልዋ ከዓ ንድሕራይ ብዘይ ዝሬትን ብዘይ ግብዝናን እያ ማለት እዩ። እንጂ እታ ሓቀኛ ጥበብ ዋላ ኣካልካ ይኹን ኣብ ናይ ኣምላኽ ነገር ኢኻ ትኸውን። ዋላ ውላድካ ይኹን፣ ዋላ ሰበይትኻ ይኹን፣ ዋላ ሓፍትኻ ትኹን፣ ዋላ ገለ ገለ ዝሬት ዝበሃል የለን። ኣይትሽፍንን እያ ማለት እዩ። ትኽ እያ። እዚኣ እያ። ትገርመኒ ነገር ኣላ ሓንቲ፣ ደቂ ካህን መን እዩ? ኣሮን። ደቂ ኣሮን። ጋሻ ሓዊ መስ ኣምፅኡ እግዚኣብሔር ቀዘፎም ይብል። ድሕሪ ኣንቢብናያ፣ ኣሮን ድማ እንታይ ይብለና? ሱቕ በለ። ምንም ኣይበለን። እታ እግዚኣብሔር እዞም ደቀይ ደኣ እሞ ደቀይ እንድዮም ኣይበለን። እንታይ ገለ? ሱቕ መልሲ ሲ ከይሃበ፣ ከይዘረየሎም ማለት እዩ። ምንም ነገር ክገብር ኣይክእልን። እቲ ኣምላኽ ዝገበሮ፣ እቲ ጽድቂ እግዚኣብሔር ሲ ኣትዩ ዋላ ሓንቲ ኣይገበረን። ስለዚ እዩ እታ ጥበብ እሳያ ማለት እዩ። እዚኣ መንፈሳዊ ጥበብ እዩ። እግዚኣብሔር ይመስገን፣ ብኩሉ እግዚኣብሔር ክረድኣና እዩ። ብጥበብ ከዓ ክንመላለስ ኢና። ኣምላኽ ከዓ ፍረ ክህበና እዩ ማለት እዩ። ስለዚ ፍረ ክንርኢ ድሕር ደኣ ኮይና እዚ እዩ። እዚ ጥበብ እዚ እቲ ዝረኣናዮ ዓንተወይ ገለ ጸሎታትና ርኢና። እቲ ቀንዲ ተደሊልና ዘሎ ግና ኣብዚ ሓሳብ እዚ ድሕር ደኣ ርኢናዮ፣ ንሕና ሰማያውያን ስለ ዝኾንና፣ ናይ ሰማይ ስለ ዝኾንና፣ እዚ ፍረታት እዚ ክረኣየና ናይ ግድን እዩ። ናይ ግድን እዩ በቃ። መን እዩ ነምልጠሉ ነገር ወላ ሓንቲ የብልናን። ኣማራጭ ከዓ ወላ ሓንቲ የለን ማለት እዩ። ካብዚኣ ከድና ከም ድሌትና ቃል ኣምላኽ ንሰምዖ ኣለና፣ ንኸይድ ኣለና፣ ከመይ ኣለና፣ ልብና ንሓድሕድና ከመይ ኣሎ፣ ምስ ብጻይና፣ ምስ ሓፍትና፣ ምስ ሓውና ከመይ ኣለና፣ ነናትና ውሽጥና ንፋለጥ ማለት እዩ። ኣም ኦኬ፣ ንስኻትኩም ከዓ ኦኬ ምዃንኩም ርዳእኒ እዩ። ግን ኣሎ ግን ገለ መልእኽቲ ግን መፀና ኣሎ። ምናልባት ብደገ ክህልዉ ይኽእሉ፣ ክንዕርዮ ዘለና ነገራት፣ ዝጎደለና ነገር ክህሉ ይኽእል እዩ። ኣስተኻኺልናዮ ግና ክንርኢ ኢና። ናይ እግዚኣብሔር ክብሪ ማእኸልና ሽዑ ክንርኢ ኢና። ክሰርሕ ከሎ እቲ ንጽልዮ ዘለና፣ ክብሪ ኣምላኽ ክወርድ ንብሎ ዘለና፣ እግዚኣብሔር ኣብ ማእኸልና ክሰርሕ፣ ትምህርትን ተኣምራትን ክኸውን፣ ፈውሲ ክኸውን ንጽበ ኣለና፣ ክኸውን ኣለዎ። እወ፣ ዝጎደለና ነገር ግና ክንዕርዮ ይግባኣና እዩ። ኣምላኽ እቲ ዝግባእ ነገር ክሰርሕ ተራ እግዚኣብሔር ኣሎ፣ ተራና ኸ ኣሎ ማለት እዩ። ስቕ ኢልና ኣይኮናን፣ ምጽላይ ጥራይ ኣይኮነን፣ ገለ ገለ ኣይኮነን። እቲ ዝጎደለ ነገር ከኣ ከነዕርዮ ክንክእል ከ ኣለና። ሓደ ሓደ ግዜ ጎደለና ባዕልና ንባዕልና ንፈልጦ ኢና፣ ገለ ገለና ከኣ ንሪኦ። ሓወይ ሓፍተይ ኣብዚ ጎዲልካ ኣለኻ ምብህሃል ከኣ ኣዝዩ ኣገዳሲ እዩ። ምኽንያቱ እግዚኣብሔር መንፈሱ ጸሊና ግዒርና ግዒርና ግን ሓደ ነገር እምኒ ከይኣለናዮ ነገራት ክትስእ ነገራት ኣይክእልን እዩ። ኣላዛር ክለዓል ድሕር ደኣ ኮይኑ ካብ መቓብር እንታይ ክለዓል ከል ነይርዎ መጀመርታ? እቲ እምኒ ክለዓል ነይርዎ። ስለዚ እምኒ ኣልዒልካ ኢኻ ህያው ዝኾነ ነገር ክወፅእ። ስለዚ እቲ ህያው ዝኾነ ናይ እግዚኣብሔር ነገር፣ ኢድ እግዚኣብሔር ኣብ ማእኸልና ክትዝርግሕ፣ ጸላእቲ ክወድቁ፣ ሰይጣን ክወድቕ፣ ኣጋንንቲ ክርዕዱ ክንርኢ ድሕር ደኣ ኮንና ኣእማን ክለዓሉ ኣለዎም። ክንዲ ገለ እምኒ ሒዝና ግዒርና ግዒርና በቃ ክደፍኣና ክነብር እዩ እቲ እምኒ። ነልዕሎ፣ ይለዓል በኢየሱስ ክርስቶስ። ኣብ ህይወትና ዘሎ እምኒ ይለዓል። ኣብ ኩሉ ማስ ብኩሉ እንኸሮ ዘበለ ኩሉ ዓንቃፊ ዝኾነ ነገራት ብስም የሱስ ክርስቶስ ይለዓል። የጋረ ይሃርም እዩ ዘሎ፣ ኣይትርእዩንን ኣለኹም እምበረ ይኽምብሎ እየ ዘለኹ በኢየሱስ ክርስቶስ ስም። ይከምበል በኢየሱስ ክርስቶስ ስም። ይለዓል በኢየሱስ ክርስቶስ ስም። ኣእማን ይለዓሉ በኢየሱስ ስም። ዋው፣ ይለዓል እሞ ይለዓል፣ ንለዓል ዶ እሞ ንለዓል እሞ ንተስእ። በቃ የቲን ነይርኒ መልእኽትታት ገዲፈ ኣለኹ። መንፈስ እግዚኣብሔር ኣልዕሉ ብለና ኣሎ። በቃ ኣቋሪፅና ኣቲና ናይ እግዚኣብሔር ነገር ኣትዩ፣ ኣብ መንጎ ኣትዩ፣ ኣብ መንጎ ኣትዩ ኣሎ ኣሎ። ብዙሕ ፅሒፈ መፅእ፣ ብዙሕ መልእኽትታት ገዲፈ ኣለኹ። እሱ መንፈስ ቅዱስ ምስማዕ ፅቡቕ እዩ። ምእዛዝ ጽቡቕ እዩ። ኣልዕሎ፣ ኣልዕሎ እምንኻ፣ ኣልዕልዮ እምንኺ። ዓንቃፊ ዝኾነ ነገር ይለዓል በል፣ ንኣውጀሉ በቃ። ንኣውጅ፣ ንፈልጦ ነገራት ነልዕሎ በቃ። ሎሚ እግዚኣብሔር እዚ ነገር እዚ ኣልዕለለይ ንበሎ፣ እግዚኣብሔር ከልዕል እዩ። ካብ መቓብር እንታይ እዩ? ብቐዳማይ ብዓርቢ ቃል ኣምላኽ ነተኻፈልና ከላ ብጣዕሚ ዝገረመትኒ ነገር ንኤልያስ እንታይ ኢልዎ? ውፃእ ኢልዎ። ኣበይ ግን ነይሩ? ኣብ በዓቲ ነይሩ። ካብ በዓቲ እንታይ ግበር? ውፃእ ኢልዎ እግዚኣብሔር። ኣብ በዓቲ ኣብ ውሽጢ ነይሩ ማለት እዩ። ሎሚ ካብ በዓቲ ዘውፅኣና ነገር፣ ያ? ካብ በዓቲ ዘንብረና ዘበለ ኩሉ ሎሚ መዓልቲ ይለዓል ብስም የሱስ። ኣብ በዓቲ ዝቐብረና ዘበለ ኩሉ ይለዓል በየሱስ ክርስቶስ ስም። ይለዓል በየሱስ ክርስቶስ ስም። ናይ ጸልማት ሓይሊ ብስም የሱስ ክርስቶስ ንልዕሎ ኣለና። ኣእማን ዘበለ ኩሉ ይከምበል ብስም የሱስ። እምኒ ዝኾነ ይለዓል ብስም የሱስ። ንማሕበር ኣምላኽ ምንቅስቓስ ዝኸልኣ ዘበለ ኩሉ ኣእማን በየሱስ ክርስቶስ ስም ኣልዕሎ ኣለኹ። ይለዓል በየሱስ ክርስቶስ ስም። ይለዓል በየሱስ ክርስቶስ ስም። ክብሪ ኣምላኽ ከይወርድ ዝገብር ዘበለ ኩሉ ነልዕሎ ኣለና በየሱስ ክርስቶስ ስም። ይለዓል ብስም የሱስ። ይለዓል በየሱስ ክርስቶስ ስም። ይለዓል በየሱስ ክርስቶስ ስም።